መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ፎቲ ልሳነይ መን ዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኺ ግና መሰለይ ፍትሒ ክልተ ለካቲት 2022 ትሕዝቶ መደብና ይጅምር ኣሎ። ምሳና ሕበሩ ፕሬዚደንት ሩስያ ቭላድሚር ፑቲን ኣሜሪካ ንሃገሩ ናብ ኩናት ዩክሬን ከተእትዋ ህርድግ ትብላላ ክብል ከሲሱ። እቲ ፕሬዚደንት ብዛዕባ እቲ ዘሎ ቁልብላው ድሕሪ ሳምንታት ኣብ ዝሃቦ ፈላሚ ርእቶ ኣሜሪካ ነቲ ዘሎ ወጥሪ ከም ምኽንያት ተጠቒማ ኣብ ልዕሊ ሩስያ ዝያዳ እገዳታት ንምንባር ትሰርሕ ምህላዋ ገሊጹ። ፑቲን ኣሜሪካ እቲ ሩስያ ብዛዕባ ወተሃደራዊ ኪዳን ሰሜን ኣትላንቲክ ኔቶ ኣብ ኣውሮጳ ዘለዋ ስክፍታ ወትሩ ዕሽሽ ከም እትብሎ ገሊጹ። ሰራዊት ሩስያ ናብቲ ምስ ዩክሬን ዘዳወቦም ቦታታት ብብዝሒ ክዓርዱ ምስ ጀመሩ እቲ ወጥሪ ክጋደድ ከም ጀመረ እዩ ዝገልጽ። ሩስያ ብታንክታት፣ ከበድቲ ብረታት፣ ሚሳይላትን ነፈርቲ ውግእን ዝተሰነዩ ኣስታት 120 ኣብ ዶባት ዩክሬን ኣሰሊፋ ከም ዘላ እዩ ዝግለጽ። ሩስያ ግን ነቲ ብምዕራባውያን ዝቐርበላ ዘሎ ንዩክሬን ክትወረአ እያ ዝብል ክሲ ኣሉታዊ መልሲ ኣትህበሉ። እዚ ከምዚ ኢሉ እንከሎ ፕረዚደንት ዩክሬን ቮልደይመር ዘለንስኪ ብሰሉስ ኣብ ዝሃቦ መግለፂ ሩስያ ንዩክሬን ክትወራእ እንተፈቲና እቲ ኩናት ኣብ መንጎ ዩክሬንን ሩስያን ኣይኮነን ክኸውን፣ ንመላእ ኣውሮጳ ናብ ምሉእ ኩናት ዝሸምም እዩ ክኸውን ኢሉ። ፕረዚደንት ፑቲን ምስ ቀዳማይ ሚኒስተር ሃንጋሪ ቪክቶር ኦርባን ኣብ ሞስኮ ድሕሪ ምዝርራቡ ኣነ ከም ዝመስለኒ ኣሜሪካ ብዛዕባ ፀጥታ ዩክሬን ኣይኮነትን ትግደስ፣ ድሌት ኣሜሪካ ቁጠባዊ ግስጋሰ ሩስያ ንምቕፃይ እዩ ንዩክሬን ከዓ ንምሕያል ክብል ተዛሪቦ። ሩስያ ኣብ ልዕሊ ዩክሬን ወራር እንተፈፂማ ምዕራባውያን ሃገራት ክወስድኦ ዝኽእላ ስጉምቲ ግን እንታይ እዩ? እቲ ቀዳማይ እገዳ ኣብ ልዕሊ ሩስያን ፑቲንን። ምዕራባውያን ሓይልታት ሩስያ ኣብ ልዕሊ ዩክሬን ወራር ክትፍፅም እንተኮይና ዝተፈላለዩ እገዳታት ከምብሩላ ከም ዝኽእሉ መጠንቀቕታታት ኣብ መሃብ ይርከቡ። እተን ምዕራባውያን ሓያላት ሃገራት ኣብ ልዕሊ ሩስያን መራሒኣን ከምብርኦም ዝኽእሉ እገዳታት ብወግዕ እኳ እንተዘይተፈልጡ፣ ተንተንቲ ፖለቲካ ግን እዞም ዝስዕቡ ማዕቀባት ክወርዱ ከም ዝኽእሉ ይገልጹ። ገደባት ናይ ገንዘብ ምዝውዋር፣ ካብ መንጎቶም ኣብ ልዕሊ ሩስያ ክፀንዑ ዝኽእሉ ማዕቀባት እቲ ሓደ ንሞስኮ ካብቲ ስዊፍት ብዝብል ዝፍለጥ ስርዓት ዝውውር ገንዘብ ምእጋድ እዩ ክኸውን። ስዊፍት ልዕሊ 200 ሃገራት ዝጥቀማሉ ናይ ገንዘብ ምዝውዋር ስርዓት እዩ። ሩስያ ካብዚ ስርዓት እንተተኣጊዳ ባንክታታ ምስቶም ኣብ ካልኦት ሃገራት ዝርከቡ ባንክታት ናይ ገንዘብ ዝውውራት ክፍፅሙ ናብ ዘይክእልሉ ደረጃ ኣትዮም ማለት እዩ። ኢራን ኣብ ዓመት 2012 ተመሳሳለ ማዕቀብ ተነቢሩላ ነይሩ። ሽዑ ብሰንኪቲ ማዕቀብ ካብ ዕዳጋ ነዳዲ ክትረኽቦ ዝግባእ ዝነበረ ገንዘብ ከይኣከበት ከም ዝተረፈት ይግለጽ። ካልእ ገደብ ዶላር፣ ሩስያ ንዶላር ከመተዓዳደገይ ከይትጥቀም ብመንግስቲ ኣሜሪካ ክትክልከል ትኽእል እያ። ዶላር ኣይትጥቀምን እንተተባሂላ ድማ ኣብ ምዕራባውያን ሃገራት ዝርከቡ ባንክታት ምስቶም ኣብ ሩስያ ዘለዉ ባንክታት ብዶላር ዝውውር እንተፈፂሞም መቕፃዕቲ እዩ ዝፅበዮም። በዚ ምክንያት ከዓ ሩስያ ምስ ዓለም ዝህልዋ ናይ ምትዕድዳግ ዕድል ዝተገደበ ይኸውን። ሩስያ ናብ ዕዳጋ ዓለም እተቕርቦ መሸጣ ጋዝ ብዶላር ኣሜሪካ ዝፍፀም ብምዃኑ ኣብ ቁጠባኣ ዝፍጠር ኣሉታዊ ፅልዋ ኣዝዩ ከቢድ ከም ዝኸውን ይግመት። እቲ ካልእ ዝፅበዮም ዘሎ እገዳ ባንክታት እዩ። ኣሜሪካ ንባንክታት ሩስያ ናብቲ ጸሊም መዝገብ እትብሎ ዝርዝር ከተስፍሮም ትኽእል እያ። እዚ ማለት ከዓ ዝኾነ ይኹን ኣካል ምስ ባንክታት ሩስያ ርክብ ከይህልዎ ከም ምግባር ይቁፀር። ኣብ ሩስያ እውን ዝለዓለ ወሰኽ ዋጋ ሸቐጣት ክኸትል ይኽእል። ኣሜሪካ ኣብ ልዕሊ ባንክታት ሩስያ ከተንብሮ እትኽእል ገደብ ዝኸትሎ ጉድኣት ኣብቲ ሃገር ጥራሕ ተሓፂሩ ዝተርፍ ኣይኮነን። እኳ ደኣስ ገንዘቦም ኣብ ባንክታት ሩስያ ዝቐመጡ ሃብታማት እውን ከም ዝፅለዉ ምግማት ይከኣል። ካብቶም ዝጥቀሱ ገደባት ብተወሳኺ ኣብ ልዕሊ ሩስያ ናብ ካልኦት ሃገራት ሰደድ እትገብሮም ነገራትን መሸጣ ፀዓትን እውን ማዕቀባት ክግበሩ ከም ዝኽእሉ ተንተንቲ ይገልጹ። ብተወሳኺ ድማ ኣብ ልዕሊ ፕረዚደንት ፑቲንን ካልኦት ኣብ ዝርዩ ዘለዉ ብፆትን ማዕቀባት ክወርዱ ይኽእሉ እዮም። ኣብ ልዕሊ ንብረቶም ከምኡ እውን ዝገብርዎ መገሻታት እገዳ ክገብሩ ከም ዝኽእሉ እውን
ቢቢሲ ጽሒፉላ። እዛ ትርእይዋ ዘለኹም 548 ገጻት ዝሓዘት ዓባይ መጽሓፍ ሓንቲ ካብተን ኣብ ዓውደ ቁጠባን ፖለቲካን ካብ ዝተጻሕፋ ብሉጻት መጽሕፍቲ ብቐዳምነት ትጥቀስ። ኣሴ መግሉን ሮቢንሶንን ብዝተባህሉ ክልተ ፕሮፌሰራት ዝተጻሕፈት ኮይና ናይ ልዕሊ 15 ዓመታት መጽናዕቲ ዝሓቆፈት ቤስ ሴለር መጽሓፍ እያ። እዚ ዓባይ ፕሮጀክት እዚኣ ብኣዝዩ ውሕሉል ኣቀራርባ ብበረኸት ዕቑበ ተተርጒማ ብመስትያት ቤትና ተመዊላ ብዙሕ ኣድካሚ መስርሕ ሓሊፋ ናብ ኣንበብቲ ቀሪባ ኣላ። በረኸት ዕቑበ ዝሓለፈ ዓመት እውን ኤርትራ ኣብ ትሕቲ መቑሕ መላኺ ትብል ህብብቲ መጽሓፍ ተርጊሙ ናብ ዕዳጋ ኣቕሪቡልና ምንባሩ ይዝከር። እዛ መጽሓፍ እዚኣ ታሪኽን ኣመጻጽኣን ዝተፈላለያ ሃገራት ዓለምና ብምውካስ ጠንቂ ብልጽግና ድኽነትን ውድቀትን እንታይ እዩ ንዝብል ሕቶ እያ ትምልስ። ሃገራት ስለምንታይ ደኸያ ስለምንታይ ከ ካብ ዓንኬል ኩናትን ሕሰምን ክወፃእ ዘይክእላ ወይ ድማ ብኣንጻሩ ኣብዚ ዘመንና ዘለዋ ዝበልፀጋ ሃገራት ከመይ ኣቢለን እየን በልፂገን ንዝብል ሕቶታት ዝተፈላለያ ሃገራት ከም ኣብነት እናቕረበት ትምህርን ትምጉትን። ቁኑዕ ፖለቲካዊ ውሳነታትን ተኽእሎ ቁጠባዊ ብልፅግናን ብሓደ ወገን፣ ጉጉይ ፖለቲካዊ ፖሊሲታትን ዓዕናዊ ቁጠባዊ ሳዕቤናቱን ከዓ በቲ ሓደ ወገን ኣዝዩ ማራኺብ ዝኾነ መገዲ ተዘንቱ። እዛ መጽሓፍ እዚኣ ኩሉ ሰብ ክርድኦ ብዝኽእል መንገዲ ስለ ዝተተርጎመት ዓሚቕ ፖለቲካዊ ትምህርቲ ወይ ከዓ ናይ ስነ ቁጠባ ድሕረ ባይታ ዘይብሉ ሰብ እውን እንተኾነ ብቐሊሉ ኣንቢቡ ንታሪኽ ናይተን ብርክት ዝበላ ከም ኣብነት ዝቐረባ ሃገራት እናንበበ ዝተፈፀሙ ጌጋታትን ዘሰዓብዎ ዕንወትን ክግንዘብ ይኽእል እዩ። እዛ መጽሓፍ ጠንቂ ውድቀት ናይ ሃገራት ጥራይ ኣይኮነትን ትዝርዝር፣ ኣብ ግብሪ ተፈቲኖም ኣውንታዊ ውፅኢት ዘምፁ መፍትሒታት እውን ብውድዓዊ መንገዲ ተቐምጠ እያ። ኣብ መወዳእታ ኩሉ ኣንባበ ትግርኛ ከንብባን ክመሃረላ ንዕድም። ልዕሊ ኩሉ ከዓ ፖለቲካዊ ኮነ ቁጠባዊ ጉዳያት ናይ ህዝብናን ሃገርናን ብስምዒት ዘይኮነስ ብፍልጠት እውን ክምእዘዝ ስለ ዘለዎ ፍልጠት ሰኒቕና ንሃገርናን ህዝብናን ናብ ሰላምን ብልፅግናን ዝቕይስ መንገዲ ሃሰው ክንብል ሓላፍነት ኩሉናይ። እዛ መጽሓፍ እዚኣ ኣብ ሰማያት ዶት ኮም ወይ ከዓ መምህር መኮንን ተስፋይ ሕብራት መንግስታት ኣሜሪካ ከምኡ እውን ዮናታን .se ተስፊት ጳውሎስ ሽወደን ከምኡ እውን ኣብ ኣማዞን.com ተዘርግሐትልኩም ኣላ። ካብ ኣማዞን ክትዕድጉን እትደልዩ ናይ ምግዛእ መስርሕ ኣዝዩ ቀሊል ንክኾነልኩም ሓሙሽተ ሊንክታት ተዳሊልኩም ኣሎ። ኣብ ዝጥዕመኩም ወይ ከዓ ኣብ ዝቐርበኩም ሊንክ ብምጥዋቅ ብቐሊሉ ነዛ መጽሓፍ ክትረኽብዋ ትኽእሉ ኢኹም። እቲ ሊንክታት ኣብ ትሕቲ ዚ ቪድዮ ኣብ መውሃቢ ርእይቶ ክትረኽብዎ ትኽእሉ ኢኹም። መጽሓፍ ኤርትራ ኣብ መቑሕ ምሕደራ መላኽ እውን ኣብ ኣማዞን ተዘርጊሓላ። ናታ መላግቦ እውን ኣብ ታሕቲ ክትረኽብዎ ትኽእሉ ኢኹም። ሰናይ ንባብ። መስትያት ቤትና፣ መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተራድወት እትቐርብ መደብ እያ። ፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኽ ግና መሰለይ ፍትሒ